ዘቤታዊ ዓመፅ ምዕራፍ 4 ሳዕቤናት ዘቤታዊ ዓመፅ ክቡራት ሰማዕቲ ኣብ ዝሓለፈ 3 ምዕራፋት እንታይነት ዘቤታዊ ዓመፅ ምልክታቱን ጠንቅታቱን ብሰፊሕ ተመልኪትናዮ ኣለና። ኣብዛ ምዕራፍ እዚኣ ድማ ሳዕቤናት ዘቤታዊ ዓመፅ ትንትንትን ኢና። ዘቤታዊ ዓመፅ ከምቲ ኣብ ቀዳሞት ምዕራፋት ዝረአናዮ ብዝተፈላለዩ ጠንቅታት ዝጅምር ኮይኑ ሳዕቤኑ ድማ ኣብቲ ቀንዲ ግዳይን ስድራ ቤቱን ካብኡ ሓሊፉን ንሕብረተሰብ ዝትንክፍ እዩ። ሳዕቤናት ዘቤታዊ ዓመፅ ኣዝዮም ብዙሓት ክኾኑ እንከለዉ ገሊኣቶም በቐሊሉ ክልለዩ ዝኽእሉ እዮም። ገሊኣቶም ግን ስውራትን ብቐሊሉ ክትፈልጦም ዘይከኣሉን እዮም። ከምኡውን ሓደ ሳዕቤናት ጽልዋኦም ንሓፂር ግዜ ዝጸንሕ ክኸውን እንከሎ ናይ ሓደ ግና ጽልዋኦም ንልክዕ ዘመን ህይወት ናይቲ ግዳይን ካብኡ ሓሊፉን ንወለዶታት ዝሳገሩ እዮም። ኩሎም ሳዕቤናት ዘቤታዊ ዓመፅ ኣሉታዊ ጽልዋ እዩ ዘለዎም። ካብ ዘቤታዊ ዓመፅ ዝርከብ ዝኾነ ይኹን ኣወንታዊ ውፅኢት የለን። ቀፂልና እምበኣር ነዞም ሳዕቤናት እዚኣቶም ብመንጽር እቲ ዝስከሞም ኣካል በብሓደ ክንርእዮም ኢና። ሳዕቤናት ዘቤታዊ ዓመፅ ኣብ ልዕሊ እቲ ቀጥታዊ ግዳይ መብዛሕትአን ቀጥታዊ ግዳይ ናይ ዘቤታዊ ዓመፅ ደቂ ኣንስትዮ እኳ እንተኾና ከም ኣረገውቲ ህፃናት ከምኡውን ሰብኡት ዝርከብዎም ግዳያቱን ውሑዳት ኣይኩን። እቲ ብቐጥታ ዓመፅ ዝበፅሖ ሰብ ኣካላዊ ጥራይ ዘይኮነስ ሞራላውን ስነ-ኣእምራውን ክልውላውን የጋጥሞ። ቀፂልና እምበኣር እቶም ናብቲ ግዳይ ዝበፅሑ ሳዕቤናት በብሓደ ንርአ። ስነ-ኣእምራዊ ሕንወት ወይ ሳይኮሎጂካል ኢምፓክት እዚ እቲ ዝያዳ ስውር ግናተ ዝያዳ ሓደገኛ ዝኾነ ሳዕቤን እዩ። ግዳይ ከቢድ ናይ ጭንቀትን ጸቕጥን ስምዒታት የሕድር። ነብሰ ምትእምማን ኣጥፊኡ ኩሉ ግዜ ብፍርሒ ክነብር ይግደድ። እቲ ግዳይ ብሰንኪ እቲ ዝወርዶ ጸርፍን ምድሃልን ኣነ ዋጋ ዘይብለይ እየ፣ ርእሰይ ክኢለ ክነብር ኣይክእልን እየ፣ ወይ ድማ እዚ ዓመፅ እዚ ዝወርደኒ ዘሎ ስለ ዝግባኣኒ እዩ ኢሉ ከኣምን ይጅምር። ገዛእ ርእሱ የዋደቕን ዋጋ ከም ዘይብላዕ ይቖጽርን። ተወሳኺ እቲ ግዳይ ከቢድ ጭንቀትን ስምባድን ማለት ዲፕሬሽን ወይ PTSD ከማዕብል ይኽእል። እዚ ድማ ዘይንቡር ፍርሒ፣ ምዝንባዕ ድቃስ ከምኡውን ዝኾነ ሰብኣዊ ርክብ ጸገም ሒዙ ከም ዝመጽእ ጌርካ ምሕሳብ ዝኣመሰሉ ተደራረብቲ ሽግራት የኽትለሉ። ናይ ስምዒት ምድንጋር ማለት ስምዒታቱ ኾነ ስምዒት ካልኦት ሰባት ናይ ምርዳእ ዓቕሚ ናይቲ ግዳይ ኣዝዩ ትሑት ይኸውን። ካልኦት ሰባት ኮነ ንገዛእ ርእሱ ኣብ ምርዳእ ይሽገር። እዚ ድማ ተመሊሱ የጨንቖን ንህይወቱ የካብዳን። ኣካላዊ ጉዳት ፊዚካል ኢምፓክት ናይ ቀጻሊ ዘቤታዊ ዓመፅ ግዳይ ዝኾነ ሰብ ካብ ንኣሽቱ ኣካላዊ ጉዳታት ጀሚሩ ክሳብ ቀዋሚ ኣካላዊ ስንክልናን ሞትን ዝበጽሕ ከቢድ ሳዕቤናት ክበጽሖ ይኽእል። ብሰንኪ እቲ ቀጻሊ ኣብ ውሽጢ እቲ ግዳይ ዝፍጠር ስምዒታዊ ወጥሪ ማለት ስትረስ እቲ ግዳይ ከም ሕማም መርዘን፣ ቁስሊ ጨጉራ፣ ሕማም ልቢ፣ ሽኮርያ፣ ደም ብዝሕን ካልኦትን ዝኣመሰሉ
ሕዱር ሕማማቱን ከማዕብል ይኽእል በቲ ዝበጽሐን ተደጋጋሚ ዘቤታዊ ዓመፅ ዝፈትሖ እህታን ጓህን ኣብዘይ ሕማመን ዝበጽሓ ደቂ ኣንስትዮ ብፍላይ ኣብ ሕብረተሰብ ሓበሻ ውሑዳት ኣይኮናን እቲ ግዳይ ኣብ ርእሲ እቲ ሕማም እውን ምስ ሕማም ተጎቲቱ ዝመጽእ ናይ ናብራን ሞራልን ጸገማት ተሸካሚ ይኸውን ከም መጠን እቲ ኣካላዊ ዘቤታዊ ዓመፅ እቲ ግዳይ ከም ምጽማም የእዛን ሑረት ምስባር ሓሳጽምቲ መሓውር ምድዋን ቆርበት ገጽን መልክዕን ምንጻይ ጸጉሪ ማዳ ወዘተ ዝኣመሰሉ ኣዝዮም ከበድቲ ንስንክልና ዘቃልዑ ጉድኣታት እውን ክበጽሕዎ ይኽእሉ ማሕበራዊ ምንጻል ወይ ሶሻል አይዞሌሽን እቲ ግዳይ ምስ ስድራ ቤቱን ኣዕርኽቱን ዘለዎ ርክብ ስለ ዝቋረጽ በይኑ ናይ ምንባርን ናይ ተስፋ ምቑራጽን ስምዒት ይስምዖ እቲ ዝወረዶ ኣካላዊ ኾነ ስነ ኣእምራዊ መጉዳእቲ ሕፍረትን ስክፍታን ስለ ዝፈጥረሉ ካብ ማሕበረሰብ ክርሕቕን ናይ ጽምዋ ህይወት ክለማመድን ይግደድ ካብ ማሕበረሰብ ምንጻል ግን ናይ ገዛእ ርእሱ ጸገማት ሒዙ ብምምጻእ ነቲ ግዳይ ናይ ካልእ ጸገማት ግዳይ ትራይ እዩ ዝገብሮ ብዘይካ እቲ ፍርሕን ስክፍታን ዘስሕቦ ምንጻል እቲ ግዳይ ምሰንኪ ክቱር ምቁጽጻር እቲ ሓማጺ ካብ ሕብረተሰብ ክግለልውን ዓቢ ተኽእልዎ ኣሎ እቲ ነቲ ግዳይ ዝወርዶ ተነጽሎ ካብ ማሕበራዊ ንጥፈታት ጥራይ ዘይጎነስ ካብ ስራሕ ወይ ትምህርቲ እውን ከባኽሮ ይኽእል እዚ ድማ ተመሊሱ ቁጠባዊ ጽግዕተኛ ናይ ተሓማጺ ወይ ሸኸም ናይ መንግስትን ሕብረተሰብን ከም ዝኸውን ይገብሮ ኩሎም ኣብቲ ቀጥታዊ ግዳይ ዝወርዱ ሳዕቤናት ካልእ ሕማቕ ሳዕቤን ስለ ዝኸትሉ እቲ ግዳይ ሓገዝ እንተደኣ ዘይረኺቡ ወይ ገዛ ርእሱ ሓራ ከውፅእ እንተዘይክኢሉ ብኣሉታውያን ሳዕቤናት ዘቤታዊ ዓመፅ ተጎቢዩ ህይወቱ ዝተበላሸወት ትኸውን ሳዕቤናት ዘቤታዊ ዓመፅ ኣብ ልዕሊ ቆልዑ ቆልዑ ኣብ ውሽጢ ዓመፅ ዘለዎ ስድራ ቤት ክዓብዩ ከለዉ ዋላ እኳ እቲ ዓመፅ ብቐጥታ ኣብ ልዕሊኦም ኣይፈጸም እቲ ዝርእይዎ ነገር ከቢድ በሰላታት ይገድፈሎም እዩ ቆልዑ ኣብ ውሽጢ ዘቤታዊ ዓመፅ ክዓብዩ ከለዉ ዘጋጥሞም ሳዕቤናት ኣብ ሰለስተ ቀንዲ ነጥብታት ከፊልና ክንርእዮ ንኽእል ቀዳማይ ስነ ኣእምሮዓውን ስምዒታውን ስንባደ ቆልዑ ኣብ ገዛ ዝካየድ ጫውጫውታን ዓመፅን ክሰምዑን ክርእዩን እንከለዉ ቀጻሊ ናይ ምርግጋእን ፍርሕን ስምዒት ይሕድሩ ቆልዑ ኩሉ ግዜ ሕጀኸ እንታይ ክኸውን እዩ ዝብል ስግኣት ስለ ዘለዎም ብቐሊሉ ክድቅሱ ኣይክእሉን ወይ ድማ ሕማቕ ሕልምታት ይሓልሙን ቀጻሊ ይጭነቑን መብዛሕትኡ ግዜ ቆልዑ እቲ ብሰንኪ ዘቤታዊ ዓመፅ ኣብ መንጎ ወለዶም ዝፍጠር ባእሲ ትሑት ርእሰ ተኣማንነትን ከሕደሩ ኣብ ቅድሚ ማሓዝቶምን ጎረባብቶምን ብሕፍረትን ስቅቕታን ክመላለሱ ይገብሮም ብፍላይ ድማ ቆልዑ እቶም ቀጥታዊ ግዳይ ናይ ምድሃልን ምዝላፍን መጠኑ ዝሓለፈ ኣካላዊ ማቕጻዕትን ምስ ዝኾኑ ኣብ ባህርያቶም ገሊኣቶም ብቐሊሉ ዝበህሩርን ዝፈርሑን ዝስንብዱን ትብዓት ኮነ ድፍረት ዘይብሎም ክኾኑ እንከለዉ ገሊኣቶም ድማ ብኣንጻሩ ኣዝዮም ጨካናትን ተጓዳትን እዮም ዝኾኑ ኣብነት ናይ ሜሮን ታሪኽ ስነ ኣእምራዊ ስንባደ ጓል 6 ዓመት ሜሮን ወለዳ ክበኣሱ ከለዉ ኩሉ ግዜ ኣብ ትሕቲ ዓራት ትሕባእ ነበረት
ሜሮን ምስ ሓደየት እውን ዋላ ንእሽቶ ድምፂ ወይ ጫውጫውታ ክትሰምዕ ከላ ክሳብ ሕጂ ትርዕድ። እቲ ኣብ ንእስነታ ዝረኣየቶ ዓመፅ ሓብያ እውን ምስ ሰባት ጥዑይ ርክብ ንኸይትምስርት ዕንቅፋት ኮይኑዋ ኣሎ። ካልኣይ ድሕረት ትምህርትን ማሕበራዊ ርክባትን እቲ ዘቤታዊ ዓመፅ ዘበገሶ ኣብ ገዛ ዘሎ ወጥሪ ንቖልዑ ናብ ቤት ትምህርቶምን ገዛውቶምን እውን ይስዕቦም እዩ። ብሰንኪቲ ኣብ ቤቶም ዘሎ ዘቤታዊ ዓመፅ ዘሰሓቦ ስነ ኣእምራዊ ጸቕቲ ቈልዑ ኣብ ትምህርቶም ከተኩሩ ስለ ዝጽገሙ ካብ መዛንኦም ዝተሓተ ውፅኢት ከመዝግቡ ይግደዱ። ሓደ ሓደ እውን ብሰንኪ እቲ ዝወርዶም ጭንቀት ኣብ ትምህርቲ ጽልኣት የሕድሩን ይበኽሩን። ብሰንኪቲ ዝተመኰርዎ ዘቤታዊ ዓመፅ መጻኢኦም ጸልማት ኮይኑ ስለ ዝረኣዮም ኣብ ህይወት ተስፋ ዘይብሎም ይኾን። ተወሳኺ ኣብ ዘቤታዊ ዓመፅ ዝዓብለሎ ስድራ ዝዓበዩ ቈልዑ ኣብ ገዛውቶም ምስ መዛንኦም ኣብ ዝጻወትሉ ኾነ ዝራኸብሉ ግዜ ወይ ጐነፅ ወይ ድማ ፍርሒ ዝኣመሰለ ባህርያት የርእዩ። ጠንቂ ናይዚ ድማ እቲ ኣብ ቤት ዝርእይዎ ዓመፅ ኣብ ትሕተ ነቕሓታዊ ክፋል ኣእምሮኦም ስለ ዝተመዝገበ እዩ። ኣብነት ናይ ሳሙኤል ታሪኽ ናይ ትምህርቲ ጸገም። ሳሙኤል ወዲ 10 ዓመት ኮይኑ ኣብ ገዝኦም ወላዲኡን ወላዲቱ ብቐጻሊ ክጭክነላን ክበኣሳን እናረኣየ እዩ ዝዓበየ። ሳሙኤል ቤት ትምህርቲ ምስ ከደ መምህራኑ ኣብ ክፍሊ ኣይሰምዕን እዩ፣ ኩሉ ግዜ ሓሳቡ ፋሕ ዝበለ እዩ ዝብል ጸብጻብ የቕርቡ ነበሩ። ሳሙኤል ኣብ ገዛ ዝኸውን ዘሎ ሓደጋ ስለ ዘሻዕሎ ኣብ ትምህርቱ ከተክር ዓቕሚ ሰኣነ። ሰንኪዚ ድማ ኣብ ሓደ ክፍሊ ደጋጊሙ ወደቐ። ሳልሳይ ዝተወርሰ ባህሪ። እዚ እቲ ዝኸበደ ሳዕቤን ኣብ ቈልዑ እዩ። ዓመፅ እናረኣየ ዝዓቢ ቈልዓ ኣብ መጻኢ ዓማጺ ወይ ድማ ግዳይ ዓመፅ ናይ ምዃን ዕድሉ ኣዝዩ ልዑል እዩ። ዓመፅ ከም መፍትሒ ጸገማት ገይሮም ስለ ዝመዓርዎ ምስ ዓበዩ ምስ መጻምድቶም ንዘጋጥሞም ዘይምስምማዕ ብተመሳሳሊ መገዲ ብዓመፅ ክፈትሑ ይፍትን። ዝተፈላለዩ መጽናዕትታት ዝበዝሑ ዘቤታዊ ዓመፅ ዘካይዱ እኹላት ሰባት ኣብ ግዜ ህፃንነቶም ብዘቤታዊ ዓመፅ ዝተገብረሉ ስድራ ቤት ከም ዝሓለፉ የመልክቱ። ከም ኩሎም ዝውረሱ ባህርያትን ኣተሓሳስባታትን ዘቤታዊ ዓመፅ እውን ካብ ስድራ ቤት ወይ ወለዲ ብቐሊሉ ናብ ኣእምሮ ቈልዑ ዘሪቑ ብምሕላፍ ተወራሲ ባህርያት ኮይኑ ክቕጽል ይኽእል። ኣብነት ናይ ዮናስ ታሪኽ ዝተወርሰ ሕማቕ ባህሪ። ዮናስ ኣቡ ንኣዲዩ ብምውቃዕ ነገራት ከም ዝውሰን እናረኣየ እዩ ዓብዩ። ሎሚ ዮናስ ምስ መሓዝቱ ክጻወት ከሎ ዝደልዮ ነገር እንተዘይገይሮምሉ ብቕልጡፍ ክሃርሞም ይፍትን። ዮናስ ንዓመፅ ከም እንኮ መገዲ መፍትሒ ጸገማት ገይሩ ይወስዶ ኣሎ። እዚ ድማ ነቲ ናይ ዓመፅ ዓንኬል ይደግሞ ከም ዘሎ የርእየና። እዞም ልዕል ኢልና ዝረኣናዮም ሰለስተ ሳዕቤናት ኣብ ቈልዑ ክበጽሑ ዝኽእሉ ጽኢታት ዘቤታዊ ዓመፅ እዮም። ቀጺልና ድማ ዘቤታዊ ዓመፅ ኣብ ሕብረተሰብ ዘኸትሎም ኸለታዊ ሳዕቤናት ንመልክት። ሳዕቤናት ዘቤታዊ ዓመፅ ኣብ ልዕሊ ሕብረተሰብ። ሳዕቤናት ዘቤታዊ ዓመፅ ካብቲ ቐለታዊ ግዳይ ተዓማፅን ካብ ስድራ ቤቱን ዝሓለፈ ኣብ ሕብረተሰቡን ቀሊል ዘይኮነ ኣሉታዊ ጽልዋ ኣለዎ። መጠን እቲ ዘቤታዊ ዓመፅ ኣብ ሕብረተሰብ ዘውርዶ ክሳራ እዚ ኢልካ ክግመት እኳ ዝከኣል ተዘይኮነ ሰለስተ ካብቶም ቀንዲ ክሳራታት ግን ኣብ ቁጠባ ድሕነትን ክብርታትን ሕብረተሰብ ዝወርዱ እዮም። ቀጺልና ነዞም ሳዕቤናት ዝያዶም በብሓደ ክንርእዮም ኢና። ቁጠባዊ ክሳራ። ብሰንኪ ዘቤታዊ ዓመፅ ሰባት ካብ ስራሕ ይበኽሩ። ብሰንኪ ዓመፅ ንዝተጐዱ ኣካላት ንሕክምና ብዙሕ ገንዘብ ወጻኢታት ይግበር። ንዝተፈጸመ ዘቤታዊ ዓመፅ ብሕጋዊ መስርሕ ንምርኣይ
ኣዝዩ ብዙሕ ግዜን ዕልቢ ዘይብሉ ገንዘብን ኣብ ሕጋዊ መስርሕ ይጠፍእ። ዘቤታዊ ዓመፅ ተኸትሎ ዋጢታት ንቁጠባ ሓንቲ ሃገር ኣዝዩ ዓብዪ ክሳራ እዩ። ጸብጻባት መንግስቲ ሕቡራት መንግስታት ኣሜሪካ ከም ዝሕብርዎ እቲ መንግስቲ ዓመታዊ ምስ ዘቤታዊ ዓመፅ ንዝተሓሓዙ ጉዳያት ከባቢ 55 ቢልዮን ዶላር ወጻኢታት ይገብር። ካብዚ እቲ ኣስታት 5.8 ቢልዮን ንሕክምናውን ስነ ኣእምሮውን ክንክን ግዳያት ዝጠፍእ እዩ። ብገምጋም ንሓደ ግዳይ ከባቢ 4,200 ዶላር ወጻኢታት ይግበረሉ። ናይ ድሕነት ስጋት ኣብ ሓደ ዘቤታዊ ዓመፅ ብብዝሒ ዝረኣየሉ ሕብረተሰብ ስጋት ድሕነት እናዘያደ ክኸይድ ናይ ግድን እዩ። ዓመፅ ከም ባህልን ንቡር ተግባርን ስለ ዝቑጸር ሰባት ኣብ ማእከል እቲ ሕብረተሰብ ብድሕነት ክመላለሱ ዘለዎም ተኽእሎ ድማ ብኣንጻሩ እናነክየ ይኸይድ። ኣብ ከም ዝበለ ሕብረተሰብ ዝዓብዩ ቆልዑን መንእስያትን ንዓመፅ ከም ኣካይዳ ህይወት ገይሮም ይወስድዎ እሞ እቲ ዝቕጽል ወለዶታት እውን ኣዝዩ ኣስጋይ እናኾነ ይመጽእ። ድሕነት ዘይብሉ ማሕበረሰብ ንኣውፈርቲ ይኾነ ሰብ ዋኒን ሰሓቢ ኣይኮነን። ብኣንጻሩ ንኸም ሸቃቶ ኣደንዛዚ ዕፅን ኣዘዋወርቲ ሰባትን ኣመንዝራታትን ዝኣመሰሉ ንሕብረተሰብ ዘዳኽሙ ኣካላት ምቹእ ባይታ እዩ ዝኸውን። ብብልሻው ማሕበራዊ ክብርታት ዘቤታዊ ዓመፅ ኣብ ሓደ ሕብረተሰብ ንዝጸንሑ ሃነፅቲ ልምድታትን ክብርታትን ይብሕግጎም። ብዓብዪ እውን ብኻልኦት ወገናት ኣብቲ ሕብረተሰብ ዘለዎ ኣረኣእያ ሕማቕ ክኸውን ይገብር። ንኣብነት መብዛሕ ዘቤታዊ ዓመፅ ንኽብረት ጓል ኣንስተይቲ ኣብ ሓደ ሕብረተሰብ ኣዝዩ ታሕቲ ከውርዶ ይኽእል። ከምኡውን ብሰንኪ ዘቤታዊ ዓመፅ ኣብ ኣረገውትን ስንኩላንን ዝነበረ ኣኽብሮት ሓደ ሕብረተሰብ ይጐድል። ብሰንኪ ዘቤታዊ ዓመፅ ዝፈጥሮ ናይ ምንዝርናን ግዳም ሓዳርን ህይወት ስእሊ ናይ ሓደ ሕብረተሰብ ካብ ክቡርን ሕፉርን ናብ ዝተቓልዐን ዝተዋረደን ክቕየር ዓብዪ ተኽእሎ ኣሎ። ኣብ መብዛሕትኦም ብጽቡቕ ዘይለዓሉ ገንፂ ዝበጽሖም ሕብረተሰባት ዘቤታዊ ዓመፅ ሓደ ካብቶም ልሙዳት ገበናት እዩ። ዘቤታዊ ዓመፅ ብኣጋ ከይሰዓረረ እንተደኣ ዘይተገቲዩ ምስ ካልኦት ገበናት ተሓዊሱ ንላዕ ሕብረተሰብ ከእኑ ዝኽእል ሳሕቤን ኣለዎ። ሳዕቤናት ዘቤታዊ ዓመፅ ከምዚ ዝረኣናዮ ኣብቲ ቀጥታዊ ግዳይ ናይቲ ዓመፅ ኮነ ኣብ ስድራ ቤት ከምኡውን ኣብ ሕብረተሰብ ዘውርዶ ቁጠባዊ ድሕነታውን ጥዕናውን ክሳራታት ብገንዘብ እውን ዝግመት ኣይኮነን። ክቡራት ሰማዕቲ፣ እዚ ክትከታተልዎ ዝጸናሕኩም ትሕዝቶ ሳዕቤናት ዘቤታዊ ዓመፅ ኣብ ትሕቲ ዝብል ኣርእስቲ ዝተዳለወ 4ይ ምዕራፍ ናይቲ ዘቤታዊ ዓመፅ ዝብል ኣርእስቲ ዝቐርብ ዘሎ ተኸታታሊ ትሕዝቶ እዩ። ኣብ ዝቕጽል ምዕራፍ መፍትሕን ደገፍን ንግዳይ ዘቤታዊ ዓመፅ ኣብ ትሕቲ ዝብል ኣርእስቲ 5ይ ምዕራፍ ክቐርብ እዩ። ክሳብ ሽዑ ሰላም።